ቀዳማይ ሚኒስትር እስራኤል ቤንያሚን ናታንያሁ ኣብ መንጎ ተሓጋገዝቱን ቀጠርን ርክብ ኣሎ ንዝብል ብፖሊስ ዝካየድ ዘሎ መርመራ ኮኒኑ። ብዛዕባ ተሓጋገዝቱ ንፖሊስ ምስክርነት ዝሃበ ቀዳማይ ሚኒስትር ናታንያሁ ነቲ ዝቐረበ ክስታት ነጺግዎ ኣሎ። ከም ዝፍለጥ ትማሊ ኣማኻሪ ከምኡ ድማ ወሃቢ ቃል ናታንያሁ ዝኾኑ ክልተ ተሓጋገዝቲ ናታንያሁ ኣብ ትሕቲ ቀይዲ ፖሊስ እስራኤል ዝኣተዉ ኮይኖም፣ ክልቲኦም ከኣ ብሕቡእ ምስ ቀጠር ርክብ ነይርዎም ዝብል ክሲ ቀሪቡሎም ዘሎ። ኣብቲ ቀሪቡሎም ዘሎ ክሲ ከኣ ምስሊ ቀጠር ኣብ እስራኤል ንምህናጽ ገንዘብ ተቐቢሎም ዝብል ኮይኑ፣ መርመራ እውን ይካየደሎም እዩ ዘሎ። ኣብዚ መርመራ ከኣ እዩ ሕጂ ቀዳማይ ሚኒስትር እስራኤል ቤንያሚን ናታንያሁ ምስክርነቱ ክህብ ተጸዊዑ ነቲ ዝቐረበ ክስታት ነጺግዎ ዝርከብ። ክልቲኦም ሰበ ስልጣን ዝኾነ በደል ከም ዘይፈጸሙ እዩ ዝዛረብ። ፖሊስ እስራኤል ክሳብ ሕጂ ተሓጋገዝቲ ናታንያሁ ኣብ ትሕቲ ቀይዲ ከም ዘእተወ እምበር ሽም ናይዞም ተሓጋገዝቲ ዕላዊ ኣይገበረን ኣሎ። ኣብቲ ኣብ መንጎ ሓማስን እስራኤልን ዝተገብረ ስምምዕ ምቁራጽ ተኹሲ ቀንዲ መንጎኛ ዝነበረት ቀጠር ነዚ ሕጂ ብዛዕባ ኣብ እስራኤል ተላዒሉ ዘሎ ጉዳይ ጸለመ ክትብል እያ ነጺጋቶ ዘላ። ኣብዚ እዋን ተሓጋገዝቲ ናታንያሁ ኣብ ትሕቲ ቀይዲ ኣትዮም፣ ንሱ ድማ ንምስክርነት ዝጽዋዕ ዘሎ፣ እቲ ቀዳማይ ሚኒስትር ኣብ እስራኤል ዘለዎ ህቡብነት ባይታ ወሪዱ ኣብ ልዕሊኡ ዝቐርብ ዘሎ ተቓውሞታት እንዳለዓለ ኣብ ዝኸደሉ ዘሎ እዋን እዩ። እቲ ቀዳማይ ሚኒስትር ብሓማስ ዝተታሕዙ ጅሆ እስራኤላውያን ቅድሚ ምፍትሖም ኣብ ልዕሊ ቃዛ መጥቃዕቲ ምጅማሩ፣ ንሓላፊ ሽን ቤት ዝበሃል ትካል ውሽጣዊ ጸጥታ እታ ሃገር ካብ ስልጣን ምስጓጉ፣ ከምኡውን ንስርዓተ ፍትሒ እታ ሃገር ናብ ረብሕኡ ዘውዕል ለውጢ ወይ ጽገናታት ንምትእትታው ፈተነታት ብምግባር እዩ ኣብ ልዕሊኡ ሓያል ተቓውሞ ዝቐርብ ዘሎ። ፖሊስ እስራኤል ትማሊ እዩ ኣብ መንጎ ቤት ጽሕፈት ቀዳማይ ሚኒስትር እስራኤል ቤንያሚን ናታንያሁን ቀጠርን ዘሎ ርክብ ብዝምልከት ክልተ ጥርጡራት ኣብ ትሕቲ ቀይዲ ከም ዘእተወ ዘፍለጠ። ቤት ፍርዲ እታ ሃገር ግን እቲ ጉዳይ ተወሳኺ ሓበሬትኡ ብዕሊ ንኸይዝርጋሕ ድሕሪ ምኽልካሉ፣ ፖሊስ እቲ ጉዳይ ብምስጢር ይምርምሮ ከም ዘሎን ተወሳኺ ዝርዝር ሓበሬታ ክህብ ፍቓደኛ ከም ዘይኮነን ኣፍሊጡ እዩ ዝርከብ። ማዕከናት ዜና እስራኤል ከም ዝጽብጽብኦ፣ እቶም ኣብ ትሕቲ ቀይዲ ዝኣተዉ ጆናታን ዩሪች ዝተባህለ ናይ ቀረባ ኣማኻሪ ቀዳማይ ሚኒስተርን ኢሊ ፊልድስታይን ዝተባህለ ኣፈኛ ቤት ጽሕፈት ቀዳማይ ሚኒስተር ዝነበረን ምዃኖምን ክገልጻ እንከለዋ፣ እዚ ግን ባዕለን ብዝረኸብኦ ሓበሬታ ከም ዝረኸብኦ እየን ዝገልጻ ዘለዋ። ቀሪብሎም ዘሎ ክሲ ድማ ምስ ናይ ወጻኢ ወኪል ብምትሕብባር ዘይሕጋዊ ምስግጋር ገንዘብ ብምግባር፣ ብልሽውና፣ ምትላልን ምጉዳል እምነትን ዝብል ክስታት ቀሪብሎም ምህላው እውን ተገሊጹ። ብሓላፊ ፖለቲካዊ ጉዳያት ህግደፍ የማነ ገብረኣብ ዝተመርሐ ልኡኽ ኤርትራ ሎሚ ረቡዕ 2 ሚያዝያ ኣብ ሰዓታት ንግሆ ምስ ፕሬዝደንት ደቡብ ሱዳን ሳልቫ ኪር ሚያርዴት ተራኺቡ ዘትዩ። ነዚ ርክብ ኣመልኪቱ ሚኒስተር ዜና ኤርትራ የማነ ገብረ መስቀል ዘርጊሕዎ ኣብ ዘሎ ጽሑፍ ቃል ብቓሉ፣ ኣማኻሪ ፕሬዝደንት ሚኒስተር የማነ ገብረኣብ ዝምራሕ ልኡኽ ኤርትራ ሎሚ ኣብ ሰዓታት ንግሆ ኣብ ጁባ ምስ ፕሬዝደንት ሳልቫ ኪር ሚያርዴት ተራኺቡ። ኤርትራ ምስ ህዝብን መንግስትን ደቡብ ሱዳንን ነዊሕ እዋን ዝጸንሐ ምትሕግጋዝ ዘረጋገጸ መልእኽቲ ካብ ፕሬዝደንት ኢሳያስ ኣመሓላሊፉ። እቲ መልእኽቲ ኣብ ምድልዳል ክልተኣዊ ምትሕግጋዝ ዝሕግዙ ጭቡጣት መደባት፣ ከምኡውን ኣብ ሃገራት ቀርኒ ኣፍሪቃ ሰላምን ምርግጋእን ንምዕባይን ዘለዉ እማመታትን ዝምልከት ዝሓዘ ምዃኑ ክገልጽ እንከሎ፣ ፕሬዝደንት ሳልቫ ኪር ብወገኑ ነቲ ዝመጾ እዋናዊ መልእኽቲ ዘለዎ ኣድናቖት ብምግላጽ፣ ኣብ መንጎ ክልቲኣን ሃገራት ዘሎ ናይ ኣረኣእያ ምርድዳእ ድማ ኣድኒቑ ክብል እዩ ጽሒፉ ዘሎ። ሓላፊ ፖለቲካዊ ጉዳያት ህግደፍ የማነ ገብረኣብ ትማሊ ኣብ ሰዓታት ድሕሪ ቀትሪ እዩ ንዘሎ ኩነታት ደቡብ ሱዳን ዝምልከት ደብዳቤ ሒዙ ናብ ጁባ ዝኣተወ። ኣብ መዕርፎ ነፈርቲ ምክትል ሴክረታሪ ሚኒስተር ጉዳያት ወጻእን ሓላፊ ፖለቲካዊ ጉዳያት ናይቲ ኣብ ደቡብ ሱዳን ኣብ ስልጣን ዘሎ ሰልፊ SPLA ተቐቢሎሞ ዝነበሩ። ኣብ ደቡብ ሱዳን ኣብዚ እዋን ፖለቲካዊ ወጥሪ ሰፊኑ ኣብ ዘለወሉ ግዜ፣ ምክትል ፕሬዝደንት እታ ሃገር ጀነራል ታግባን ዳንግ ኣብ ዝሓለፈ ቀረባ እዋን ምስ ኣምባሳደር ኤርትራ ኣብታ ሃገር ተራኺቡ፣ ኤርትራ ኣብ ደቡብ ሱዳን ተፈጢሩ ንዘሎ ጸገም ኣብ ምፍታሕ ተርኣ ንኽትጻወት ጻውዒት ኣቕሪቡ ነይሩ እዩ። በዓል ስልጣን ሜድያ መንግስቲ ኢትዮጵያ ኣብ EBS ዝተባህለ መደበር ቴሌቪዥን ንዝቐርብ ሓድሽ ምዕራፍ ዝበሃል መደብ ክእገድ ወሲኑ። እቲ መንግስታዊ ትካል ነዚ ውሳነ ዝወሰደ፣ እቲ ሓድሽ ምዕራፍ ዝበሃል ኣብ EBS ዝዝርጋሕ መደብ ናይ ሓሶት ሓበሬታ ዘርጊሑ፣ ንህዝቢ ድማ ኣደናጊሩ፣ ከምኡ ድማ ጥርጣረታት ፈጢሩ ብዝብል ክሲ እዩ ነቲ ውሳነ ወሲድሉ ዘሎ። ከም ዝዝከር፣ እዚ ሓድሽ ምዕራፍ ዝበሃል ኣብ መደበር ቴሌቪዥን EBS ዝቐርብ መደብ፣ ዝሓለፈ ቀረባ እዋን ንሓንቲ ብርቱካን ተመስገን ዝተባህለት ተጨውያን ተዓሚጻን ምዃና ዝገለጸት ጓል ኣንስተይቲ ዛንታኣ ክትነግር ኣቕሪብዋ ዝነበረ ኮይኑ፣ ኣብቲ ዛንታኣ ከኣ ንሳ ኣብ 2020 ወተሃደራዊ ክዳን ሰራዊት ፈደራል ዝተኸድኑ ውልቀ ሰባት ብሓይሊ ብረት ወሲዶም ኣብ ልዕሊኣ በደላትን ዓመጽን ከም ዝፈጸሙ ተዛሪባ ነይራ እያ። እቲ ዛንታኣ ኣብ ማሕበራዊ ገጻት ኢንተርኔት፣ ብፍላይ ድማ ኣብ ናይ ኢትዮጵያውያን ማሕበራዊ ገጻት ኢንተርኔት ሰፊሕ ሸፈነ ረኺቡ ኣብ ልዕሊ መንግስቲ ሓያል ኩነነ ክገጥም ተራእዩ ዝነበረ ኮይኑ፣ ምስቲ ኣብ ክልል ኣምሓራ ዘሎ ኲናት ተተሓሒዙ ድማ ኣብ ልዕሊ መንግስቲ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣብ ማሕበራዊ ገጻት ኢንተርኔት ሓያል ተቃውሞ እዩ ተራእዩ ነይሩ። ነዊሕ ከይጸንሐ ግን እታ ብርቱካን ተማሂረላ ዝበለታ ዩኒቨርሲቲ ተምሃሪትና ኣይነበረትን ክትብል እንከላ፣ መንግስቲ ድማ ካብ ሓቂ ዝረሓቐ ዛንታ ኣቕሪብኪ ህዝቢ ክተለዓዕሊ ፈቲንኪ ብምባል ኣብ ትሕቲ ቀይዲ ከእትዋ እንከሎ፣ እቲ መደብ ድማ ካብ ኢቢኤስ ንኽድምሰስ ትእዛዝ የሕሊፉ ነይሩ እዩ። ሕጂ ድማ እቲ ኣብ ኢቢኤስ ዝቐርብ ሓድሽ ምዕራፍ ዝበሃል መደብ ጠቕሊሉ ንኽቋረጽ ተወሲኑ ዘሎ ኮይኑ፣ ብርክት ዝበሉ ሰራሕተኛታት ቴሌቪዥን ኢቢኤስ እውን ኣብ ትሕቲ ቀይዲ ኣትዮም ምህላዎም ተገሊጹ ኣሎ። እቲ ቀሪብሎም ዘሎ ክስታት ድማ ብሓሶት ህዝቢ ምልዕዓል ፈቲንኩም፣ ንግብረ ሽበራውያን ደጊፍኩም፣ መንግስቲ ንምግልባጥ ኣብ ዝግበር ዘሎ ፈተነታት ኢድኩም የእቲኹም ዝብል ምዃኑ እዩ ተገሊጹ ዘሎ። ኣብ ዝሓለፈ ቀረባ መዓልታት ምስ ማዕከን ዜና ቢቢሲ ቃለ መሕተት ኣካይዱ ዝነበረ ፕሬዚዳንት ግዝያዊ ምምሕዳር ክልል ትግራይ ጌታቸው ረዳ፣ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ብስራሕ ስለ ዝጸውዓኒ እየ ንኣዲስ ኣበባ መጽየ እምበር ኣይሃደምኩን፣ ስርሐይ ምስ ወዳእኹ ናብ መቐለ ክምለስ እየ ኢሉ ከም ዝነበረ፣ ይኹን እምበር ከም ዘይተመልሰ ክግለጽ እንከሎ፣ ብርክት ዝበሉ ካልኦት ኣብ ትሕቲ ጌታቸው ረዳ ኮይኖም ንግዝያዊ ምምሕዳር ክልል ትግራይ ዝመርሑ ዝነበሩ ሓለፍቲ እውን ናብ ኣዲስ ኣበባ ከም ዝኸዱ ተገሊጹ። ሓደ ካብዞም ኣብ ትሕቲ ጌታቸው ረዳ ንግዝያዊ ምምሕዳር ክልል ትግራይ ክመርሑ ዝጸንሑ ጠዓመ ኣርዓዶም ዝበሃል ኣብ ግዝያዊ ምምሕዳር ክልል ትግራይ ሓላፊ በዓል መዚ ቁጽሪ መድሃኒትን ትካላት ሕክምናን ትግራይ ኮይኑ ክሰርሕ ዝጸንሐ በዓል ስልጣን ኣብዚ እዋን ኣብ ኣዲስ ኣበባ ከም ዝርከብ እዛ ማዕከን ክትገልጽ እንከላ፣ ንሱ ድማ ብስራሕ ናብ ኣዲስ ኣበባ ምስ መጻእኹ ኩነታት ስለ ዝተበላሸወ ድሕነት ስለ ዘይተሰምዓኒ ኣብዚ ክጸንሕ ወሲነ ኢሉ። ስርሑ ብኸመይ የካይድ ከም ዘሎ ብዝምልከት ድማ ክሳብ ሕጂ ኣብ ስልጣኑ ከም ዘሎ ክሕብር እንከሎ፣ ኣብ ዝኾነ ብቴሌፎን ምስ ምክትለይን ካልኦት ሰራሕተኛታትን ብዘካየዶ ዝርርብ እየ ዝመርሕ ዘለኹ ኢሉ። ናብ ትግራይ ሕጂ ተመሊስካ ምኻድ ዘስግኣኒ ድማ ምስቲ ሓደ ምቃል ህወሓት ዘለዉ ላዕለዎት ካድረታት ንመስዋእቲ ተዳሊኻ ዶ ኮንካ ዝብል መልእኽቲ በጺሕኒ እዩ ክብል እንከሎ፣ ኣብ ሰራዊት ትግራይ ኣብ ዝነበርኩሉ ግዜ ብጾተይ ዝነበሩ ናይ ኮሎኔል መዓርግ ዘለዎም ኣዘዝቲ ሰራዊት ሱቕ ኢልካ ደቅኻ ዘይተዕቢ፣ እዞም ሰባት ከይጎድኡኻ ዝብል መልእኽቲ እውን ሰዲዶምለይ እዮም ኢሉ። ጌታቸው ረዳ ናብ ኣዲስ ኣበባ ምስ ከደ ዝበዝሑ ኣባላት እቲ ግዝያዊ ምምሕዳር ክልል ትግራይ ሃለዋቶም ኣብ ምንታይ ኩነታት ከም ዘሎ ዝተሓተተ፣ ንድሕነቱ ሽሙ ዝተዓቀበ ላዕለዋይ ሓላፊ እቲ ግዝያዊ ምምሕዳር ብወገኑ፣ ኣብ ወረዳን ጣብያን ዝርከቡ ኣመሓደርቲ ጸቕጢ እውን እንተለዎም ኣብ ከባቢኦም ከም ዝርከቡ፣ መብዛሕትኦም ኣባላት ካቢነ ድማ ኣብ መቐለ ኣብ ስርሖም ከም ዘለዉ እዩ ገሊጹ። ነቲ ገለ ላዕለዎት ኣመራርሓ ናይቲ ብጌታቸው ረዳ ዝምራሕ ክንፊ ህወሓት ኣብ ማሕበራዊ መራኸቢታት ብኣፈሙዝ ዝተመንጠልናዮ ስልጣን ብኣፈሙዝ ኣምሊስና ህዝብና ሓራ ክነውጽእ ኢና ዝብል ሓሳብ ምቕራቦም ብዝምልከት ድማ፣ ነቲ ቃለ መሕተት ዘካየደ ሓደ ካብ ላዕለዎት ሰበ ስልጣን ግዝያዊ ምምሕዳር ክልል ትግራይ ኣብ ዝሃቦ ግብረ መልሲ፣ ንሕና ከም ሓደ ናይ ህወሓት ሓይሊ ዕጥቃዊ ቃልሲ ከም ኣማራጺ ኣይንወስዶን ኢና፣ ከም ዝበሃል ዘሎ ኸኣ ካብቶም ናይ ግዝያዊ ምምሕዳር ኮነ ብጌታቸው ረዳ ዝምራሕ ክንፊ ህወሓት ዕጥቃዊ ቃልሲ ጀሚርና ኢና ዘስምዕ ሓሳብ እንተጽሒፎም ተጋግዮም እዮም ዝብል ግብረ መልሲ ሂቡ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።